ኣንበሳ ናይ ኣፍሪቃ። ቢኒ ጅግና። ቢኒ ጅግና። ቢኒ ጅግና። ቢኒ ጅግና። ቢኒ ጅግና። ሰላም ሰላም ንዓኹም ይኹን። ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ቢኒ ሾው ኣብ ምክትታል ትርከቡ ዘለኹም ፍቱዋትን ክቡራትን ተኸታተልትና፣ ኣኣብ ዘለኹሞ ሰላምን ጥዕናን ርሑስ ሓድሽ ዓመት ክኾነልኩም እናተመነና፣ እንሆ ቢኒ ሾው መበል 12 መድረኽ ሎሚ ናብ ሆቴል ኣስመራ ፓላስ ተወዳደርታ ሒዛ መጺኣ ኣላ። ናይ ሎማዓንቲ ውድድር ከመይ ዓይነት ውድድር ይኸውን? ተወዳደርትና ኩሉ ምቅርራባተን ኣጻፊፈን ነዚ መበል 12 መድረኽ ተዳልየን ኣለዋ። ኣብ ዝሓለፈ ከም ዝተኸታተልኩሞ መበል 11 መድረኽ ናቱ ዝኾነ ውጽኢታት ነይርዎ። ምስዚ ናይ ሎማዓንቲ ዝካየድ መበል 12 መድረኽ ተደሚሩ ድማ ሓንቲ ተወዳዳሪት ከም ሕጊ ናይቲ ውድድር ካብዚ ውድድር ሎሚ ክትፋኖ እያ። ስለዚ ከምቲ ብዝሓለፈ ኣብ በረድ ኣእዳወን እቴን ኣብ ዛሕሊ ዝነበረ፣ ሕጂ ኸኣ ኣብ ምዉቕ ቦታ ከም ዝትዕዘብዎ ዘለኹም ኢና መጺና ዘለና። ተወዳደርትና በብሪጋ ብሓደ ክኣትዋ እየን። ምክትታልኩም ኣይፈለየና። ስለ ምክትታልኩም ኣዝየ የመስግን። ርሑስ ሓድሽ ዓመት ንመላእ ህዝቢ ኤርትራ ኣብ ውሽጢ ሃገርን ኣብ ወጻእን። ናይ ኣፍሪቃ። ቢኒ ጅግና። ቢኒ ጅግና። ቢኒ ጅግና። ቢኒ ጅግና። ቢኒ ጅግና። ጽቡቕ። ተወዳዳሪት ሄለን ሪያለ። መርሓባ ሄለ ሓፍተይ፣ መርሓባ ሄለ ሓፍተይ፣ ከመይ ቀኒኺ? ሄለ፣ ሄለ፣ ሄለ። ደሓን ዶ ቀኒኺ? ከመይ ቀኒኺ? ኣምላኽ ይመስገን። ከመይ? ዝሓለፈ ውድድራት ከመይ ነይሩ ሄለ ሓፍተይ? ከመይ ኣሎ እዚ ዛሕሊ ድርብርብ ኣቢልኪ ክመጽእ ክለልኺ? ከመይ ክኸውን እስከ? ኣይተሓበረትክንን? ኣይተሓበረትንን። ብቐጥታ ብመኪና ኢና ናብዛ ቦታ ውድድር ኣምጺናክን። ትጽቢታትክን ከመይ ነይሩ ሄለ ሓፍተይ? እዋ፣ ናብዚ ኣይበልናን ንሕና መጀመርያ። እወ። ናይ ኢንዶር እዩ መሲሉና። እወ። ምስ መሰየ እቲ ሰዓታት። እወ፣ ምስ መሰየ ማለት እዩ። ሓቂ ኸ ሓፍተይ። ኢንዶር ኢልና ተጸቢና። እወ። ድሓር ቦታ ተቐይሩ፣ ከምዚ ቦታ ንራኸብ ተባሂሉ። ተጸቢና፣ መኪና መጺኣትና። እወ፣ ናበይና እንዴ? ናበይና እንዴ? ንኣልያቦርተ ድዮም ክወስድና? ተሰቒልና ጥራይ ኢና መጺና። ካብ ኤርትራ ወጻኢ እቲ ውድድር ዶ ኢልኪ ሄለ ሓፍተይ? መስመር እዚ ናይ ኤክስፖ ምስ ተታሕዘ? ሓዝናዮሲ፣ ኤርፖርት ኢና፣ ኣብ ኣየር እያ ማለት ተው ነፋሪት ውድድር ገለ። ምዝዋር እያ። እወ፣ ገለ መሲሉና ነይሩስ። ጽቡቕ። እወ፣ ሕጂ ተዳሊና ኣለና። እንታይ እዩ እዚ በዚ ንሪኦ ዘለና እኮ? እዋ፣ እንዴ፣ ሓንብሱ ከይከውን ምሸት ግን ኣይሕንበስን እዩ። ጌጋ እዩ። እዋይ፣ ምሕንባስ ፈሪሕካስ፣ ምሕንባስ የለን። ናትኪ ጭራ። ኣይፈቱን እየ። ኧረ። ሓቂ ዘረባ። ናይ ኣፍሪቃ። ቢኒ ጅግና። ቢኒ ጅግና። ቢኒ ጅግና። ቢኒ ጅግና። ቢኒ ጅግና። ጽቡቕ፣ ሄሉ ሓፍተይ፣ ናይ ዝሓለፈ ውድድር ከመይ ነይሩ? ብሓፈሻ ኣዝዩ ቅልጡፍ ዝኾነ ግዜኺ ኣመዝጊብኪ ነይርኪ። እወ። ኣብታ ናይ ምብላዕ ጥራሕ እያ ሃስያትኪ። ብዘይ ቀልዓለም፣ ብዘይ ዝኾነ ጌጋ ከይወዲእኺ ነይርኪ። ወዲኤ፣ እወ። እሞ ኸኣ ኣብ መንጎኽን ዘሎ ፍልልይ ብናይ 2 ሰከንድ እዩ ኸኣ። ገርመካ። ሕጂ ኣብ ራብዓይ ተርታ ኢኺ ዘለኺ። ሎማዓንቲ እዛ ጸወታ እዚኣ ኣዝያ ትውስነኪ። እወ፣ ንዓይ ዶ፣ እወ። ንዓኺ ጥራሕ ዘይኮነ ዋላ ቀዳመይቲ እንድሕር ወጺእኺ እውን ካልእ ስለ ዝቀያየር ብቐንዱ ኸኣ ንዓኺ ኣብታ መወዳእታ ስለ ዘለኺ። እስኪ ከመይ ተዳሊኺ ኣለኺ ሄሉ ሓፍተይ? ተዳልየ ኣለኹ። እዚኣ ምሕንባስ ኣይተምጽዋ እምበር ተዳልየ ኣለኹ። ተዳሊኺ ኣለኺ። እወ። ብዘይ ምሕንባስ ተዳልየ ኣለኹ። ኣብ ዝሓለፈ ኩሉ ደሓን እዩ ነይሩ። ቁሩብ እታ ምብላዕ እያ። እወ። በዚኣ ጥራይ ድበልዕ ኮይነ ሽግረይ። እዚኣሲ ምግቢ ይበልዓላን እየ፣ ማስቲካ ጥራይ ድሒኸላ። ኩርምቲ ብልምዲ ማለት። ጥዑይ ኩርምቲ ኢላ ጥዑይ ብልምዲ ማለት ዋላ ንሽዑ ደይ ተስርሐ እንተልዩ? እዋ፣ እሞ ኣይለመደትን። ዋላ ክሓልፉ ዋላ ኣይከኣለን እኮ ባዕሉ እቲ ድብላዕ ነበረ። ኣቢላ እታ ድኸፍአት ዝነበረት እታ ናይ በረድ እያ። እወ። ሕጂ ውዑይ ማይ ኣምጺናልክን ኣብ ውዑይ ክትኣልኩ ኢኹም፣ ብኸምኡ እንዲና ኣብዚ ኣምጺናክን ሄሉ ዓይኒ። ናታ ካሕሳ ማለት እዩ። ካሕሳ፣ እወ። ጽቡቕ፣ ሄሉ ሓፍተይ፣ ኣብ መወዳእታ ንደገፍትኽን ንፈተውትን ተመሓላልፍዮ መልእኽቲ፣ ሓድሽ ዓመት እውን እንዳቐረበ ይመጽእ ስለ ዘሎ፣ ርሑስ ሓድሽ ዓመት ክትብልዮም ከኣ በዚ ኣጋጣሚ እዚ ሰናይ ምንየት ክትገልጺ። ሕራይ፣ ክቡራት ተዓዘብትና ደቂ ኤረይ ጻዕዳ ኣብ ውሽጥን ኣብ ደገን ዘለኹም ሓፈሻዊ ቲፎዞና ማለት ናይ ሙሉእ ዓለም፣ ሰላምን ጥዕናን ኣብ ዘለኹሞ፣ ኣሜን። ርሑስ ሓድሽ ዓመትን በዓል ልደትን ክገብረልኩም ድማ ሰናይ ትምኒተይ እዩ። ኣሜን። ንኹልና ማለት እዩ። ኣብዚ ዘለናዮ ኣብ ሃገርና ፍቕርን ሰላምን የውርደልና ፈጣሪ። ኣሜን። ናይ ሰላም፣ ናይ ፍቕሪ፣ ናይ ዓወት፣ ናይ ስራሕ ዓመት ክትኮነልና 2025 ድማ በዚ ኣጋጣሚ ትምኒተይ ይገልጽ። ኣሜን። ንመላእ የሕዋተይ ኣብ ውሽጥን ኣብ ደገን ዘለዉ ቤተሰበይ፣ ደቂ ኣሃዶይ፣ ደቂ ትምህርተይ፣ ናይ ኣርት መሳርሕተይ ኣብ ውሽጥን ኣብ ደገን ዘለዉ ኣብ ዘለኹሞ ሰላምን ጥዕናን ይምነየልኩም። ኣሜን። መጺና ኣለና ሎሚ ኸኣ ከም ቀደምኩም ማለትሲ ዋይ ክንደይ ልምና እየን ከይትብሉና። እወ። ከምዚ ትብሉ እፈልጥ ከምቲ እየ። ፍሉጥ። እወ። ከምታ ንፈልጣ በልዮ። ከምታ ንፈልጣሲ፣ ኣብኣ ኸላ። ኣብኣ ኸላ ከም ትብሉ ንሕና እውን ንሰምዖ ንሪኦ ኢና። ደይ ንሰምዐኩም ከይመስለኩም። ንሰምዕ ኢና ንርኢ ኢና ኩሉ ተሓጒስና ኢና ንቕበሎ። ከም ቀደምኩም ኣተባብዑና ንሕና ኸኣ ክነሐጉሰኩም ተዳሊና ኣለና። የቐንየለይ ሄሉ ሓፍተይ፣ ርሑስ ሓድሽ ዓመት። ኣሜን። ንኹላህና። ርሑስ በዓል ልደት ንዓኽን ንመላእ ስድራ ቤት። ኣሜን። ንዓኻ ድማ ኣሪተ ማዕረ ምስታ ምጭውቲ ጓልካን ጓልክን ኮላይ ክብርቲ በዓልቲ ቤትካን፣ እወ፣ ርሑስ ሓድሽ ዓመትን በዓል ልደትን ናይ ሰላም፣ ናይ ፍቕሪ፣ ናይ ራህዋ፣ ናይ ቅሳነት ዓመት ምትእኽኻብ ምትሕቑቓፍ ክገብረልካ ድማ በዚ ኣጋጣሚ ሰናይ ትምኒተይ። ኣሜን። ሄላ ሓፍተይ የቐንየለይ፣ ምስ መላእ ስድራ ቤትኪ ቀናዕ። ኣሜን፣ ኣሜን። ኣሪተ። የቐንየለይ፣ የቐንየለይ ሄለይ። ደጊመ ንመላእ ህዝቢ ኤርትራ ኣብ ውሽጢ ሃገርና ወፃእን ብሓፈሻ ድማ ንመላእ ህዝቢ ዓለም ፍቕርን ስኒትን ወሪዱ ብሓፈሻ ኣብዚ ዝመፅእ ዘሎ ዓመት ዓመተ ሰላምን ዓመተ ብልፅግናን ክኸውን እናተመነኹ ድሕሪ እዚ ሓፃር መሰጋገሪ ካልኣይቲ ተወዳዳሪት ሒዘ ክምለስ እየ። ምክትታልኩም ኣይፈለየን፣ ምሳይ ፅንሑ። ናይ ኣፍሪቃ። ቢኒ ጅግና። ቢኒ ጅግና። ቢኒ ጅግና። ቢኒ ጅግና። ቢኒ ጅግና። ሳራ ተኽለ ሰንበት ኣይትሓዙኒ ክዘልል እየ፣ ካብዚ ላዕሊ ነፊረ እየ ክኣቱ ናብ ስዊሚንግ ፑል ትብል ኣላ። እስከ ቅልጥፍ ኢለ ክእትዋ ንሳራ ሓፍተይ ተሃዊኻ ኣላ። መዓልቲ ኣሬ ኩሉ ግዜ ብሰላምታ እንድየ ዝቕበለካ ነይረ። ሎሚ ግን በዚ ከምዚ ቦኩስ ዲና ክንሰርሕ? ከምዚ ዘሎ ወይ ዘይብልካ ናብዚ ምእታው እዩ። በታ ትፈትውያ መፂና ክለና ማለት እዩ። ሳሪተይ ከመይ ቀኒኺ ሳሪ ሓፍተይ? ደሓን ዶ ቀኒኺ? ኣብዚኣ ክገብራ እዚኣ ክትጥዕመኪ መታን። ብዘይካ ምርር ዝበለ ናፍቖትኩም ኣንታ ሕጅስ ከኣሞ ብጣዕሚ እናተለማመድና እናተለማመድና ሲ ከምዚ ኣብ ደም ሰራውርና እናኣተኹም እናኣተኹም ነቶም ኦድየንስ ከምኡ ዲና ንኾኖም ዘለና። ምዃ እንዳቐረብካ ከምኡ ዲኦም ክኾኑ ዘለዎም። ኣነስ በቃ ኣብ ደመይ ኣቲኹምኒ። Thank you ሳሪተይ፣ thank you። ንሕና እውን ንናፍቐክን፣ ምኽንያቱ ውድድር እንዳወዳእ ክኸይድ ከሎስ ይዛዘም ስለ ዘሎ ንሕና እውን ክንናፍቐክን ኢና። ፅቡቕ፣ ናይ ዝሓለፈ ውድድር ከመይ ነይሩ ሳራ ሓፍተይ? ኣጋጣሚ ሄሉ እያ ቅድሜኻ ኣትያ። ሄሉ ኣብቲ ዝሓለፈ ውድድር ኣብ ራብዓይ ተርታ ብኣዝዩ ፀቢብ ናይ 2 ሰከንድ ፍልልይ ኢኽን ተፈላለይኽን። ሎሚ እዛ መድረኽ እዚኣ መበል 12 መድረኽ ኣዝያ ወሳኒት እያ ንክልቴኽን። ንክልቴኽን ጥራሕ ደይኮነ ንኩለን፣ ምኽንያቱ ካባኽን ቀዳመይቲ እንድሕር ወፂኣ እውን ክግልበጣ ስለ ዝኾና እተን ተወዳደርቲ ፍልልይ ናይ 4 ነጥቢ ስለ ዝኾነስ ወላ ሓንቲ ኩላትክን ማዕረ ኢኽን እሞ ነዚ ናይ ሎማዓንቲ ውድድር ከመይ ተዳሊኽሉ ኣለኺ ሳራ ሓፍተይ? እዚኣ ሲ ምስማዕ ኢኹም ኣቢኹምና እምበር ኣነ ሕጂ ካብዘን ብፆተይ ሓንቲ ክትፍለየኒ ወይ ኣነ ክፍለ ኣይደልን። ፍፅም ፍፅም። ሕጊ እንዶ ኮይኑ፣ ሕጊ እንዶ ኮይኑ ሳሪ ሓፍተይ። እዚኣ ከም ገለ ግበርዋ። ኣንታ ንሎሚ ኣርባዕቴና እንዶ ሕሉፍና። እሞ እቶም ናይ ቅድሚ ሕጂ ክቋየቑና እንድዮም። ኖ ኖ፣ ደሓን በቃ ሓንሳብ እዝንኹም ተዓሚትኩም ኣይትረኣዩና። ዓፂና ዓይንና ክንዕመት ዶ? ፅቡቕ ሳሪተይ፣ ፅቡቕ። ኣይትረኣዩና ንብሎም። ከመይ ተዳሊኹሉ እስከ? ዝሓለፈ መድረኽ ከመይ በዲህኪ ነይሩ? ሎማዓንቲ ከ ግምታትኪ ከመይ ኣሎ? እንታይ ዓይነት ውድድር ክካየድ እዩ ዝብል ግምት ኣለካ? ኣብ ነዚ ግምት እቲ ክስታይ ትፅበይ? ሓደ መጀመርታ በቃ ካብዚ ሃፋ ጀሚርካ ገለስ ኣብዚ ፅቡቕ መንፈስ ኣሎ። ሎም መዓልቲ ሲ መስለኒ በታቲኸስ ክዕወት እየ። ክዕወት እየ። ሕራይ ሳሪተይ፣ ፅቡቕ። በሊ ንደገፍትኺ ብምኽንያት ሓድሽ ዓመት 2025 ሓድሽ ዓመት ይመፃና ኣሎ። በዓል ልደት እውን ከምኡ ቀሪባ እያ። ናይ ሰሙናት እዩ ተሪፍዋ ዘሎ። ሰናይ ምንየትኪ ክትገልፅሎም። ክቡራት ተዓዘብትና፣ ክቡራት ደገፍትና፣ ንብሙሉኣትኩም ናብ ሓድሽ ዓመት ንመፅእ ስለ ዘለና ርሑስ ሓድሽ ዓመት፣ ዘመነ ራህዋ፣ ቅሳነት፣ እፎይታ፣ በቃ ኩሉ እቲ ሰናይ ዘበለስ ንዓኹም በቃ ይምነየልኩም ማለት እዩ። ንኹላትና ከዓ ኣነ እውን ከይተርፍ ማለት እዩ። ሓይሳን ይነተለለየንቲ ዋዲክ ሓዲስ ኣመር ኢላ ክራስ ፈርኖ ኩኑን ኩንኹንማ እና ሓዲስ ኣመረት ፈርሓት ገድድ ኒኾርክ ዲኒል ጀረብዳኹ ፊኹድ ስኸዲሲ ዓውቲ ትኖኽር ኒኤርደት ኣኽ ትኖኽር ተምኔቶ ክንኩም። እንሻላ እሜት ልድ ኣመ ዳሕነት ኒብህርት ኸኮዶ ናኾርቅ ቀሱነትት ፈርሓትት ላገሽ እንኩርስግነ ነትላት ፈርሕና ክዲ ላት ኪደ ወክድ ደኩስና ክዲ መደት ኣኽሮና ንሂት ኒብህርት ተምኔቶ ክንኩም ናትክ ኤርትርዩንሲ። ሽክረን ሳሪታ ሓፍተይ፣ ንዓኸ ድማ ምስ መላእ ስድራ ቤትክን ምስ ኩሎም ፈተውትኽን ርሑስ ሓድሽ ዓመት፣ ዓመት ሰላም፣ ዓመት ራህዋ፣ ዓመት ዓወት ይግበረልኪ። ኣሜን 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 ኣሜን። ከሲበ እየ ሎም መዓልቲ። የቐንየለይ፣ ተዳለዊ በሊ። ናይ ኣፍሪቃ። ቢኒ ጅግና። ቢኒ ጅግና። ቢኒ ጅግና። ቢኒ ጅግና። ቢኒ ጅግና። ድሮ ተወዳዳሪት ሰናይት ሓጎስ መድረኽ በፂሓ ኣላ። ሰኑ እንቋዕ ደሓን መፃኺ። ሰኑ ሓፍተይ፣ ሰኑ ሓፍተይ። ዋይ ዋይ፣ ሓዊኽልና ኢኺ፣ ሓዊኽልና ኢኺ። እግዚኣብሔር ይመስገን፣ ሓወይ፣ ኣሬ ሓወይ። ሰኒት፣ ዋ ዋ ዋ ዋ። ይግጠም ዶ ከምዚ ሓወኹ? ካብ ጅም ድመፃኺ እንዲኺ ትመስሊ። ምስ ቦርሳኺ ገለስ ማዕረ ክንደይ ገለ ዓይነት ዶ የደርብሽ ዶ ገለ? ዋ ዋ። ሰኑ ከመይ ቀኒኺ? ሓወይ፣ እግዚኣብሔር ይመስገን። ጥዕናኺ መጀመርያ ከመይ ኣለኺ? ሓወይ፣ እግዚኣብሔር ይመስገን። እስከ ንተኸታተልትና ከመይ ኣለኺ ብሓፈሻ? ጽቡቕ ኣለኹ። ክቡራት ተኸታተልትና፣ ኣሕዋተይ፣ ፈተውተይ፣ ኣኣብ ዘለኹምዎ ከመይ ኣለኹም? ከመይ ትኾኑ ኣለኹም? ኣነ በሉ ኣይትሻቐሉ፣ ሓውየ እየ። ጥዕና ኸዓ ቀቦርተይ እያ፣ ቀቦርተይ ከዓ መጻጽያ እያ። ኣብ ገጽ ከዓ ተርእየና ኣላ፣ ኣብ ገጽ እግዚኣብሔር ይመስገን፣ በሪሃ ኣላ። ብሓይሊ ኣምላኽ። ጽቡቕ። ሓሪ ሓወይ። ሰኑ ሓፍተይ፣ በሊ ናብ ውድድርና ክንኣቱ ኢና። ሎማዓንቲ ከም ዝተዕዘበዮ ዘለኹ መበል 12 መድረኽ እዩ። ኣብ ዝሓለፈ ርኢናዮ ኢና እቲ ዝነበረ ውድድር። ኣብኡ ቀዳመይቲ ኮንኪ ተዓዊትኪ ምስ ኩሉ ጸገማት ዝነበረ ኩነታት ናይ ጥዕና፣ ኣዚኺ ጽቡቕ ዝኾነ ብቕዓት ኣንጸባሪቕኪ። ሎማዓንቲ መበል 12 መድረኽ ኣብ ግምታትኪ ከመይ እዩ? ከመይ ተዳሊኽሉ ነዚ ውድድር እዚ? እንታይ ዓይነት ጥንቃቐታት ከ ክትገብሪ ኣለኪ? ይዘና ሓብተይ፣ ምሕንባስ ኣይትፈትውን ኢኹም። እወ፣ ኣይክእላን እየ። በቃ። እወ፣ ህሉ ፈሪሓ። ህሉ ፈሪሓ? ህሉ? መበል 12 ግዜ፣ ክልተ ግዜ ዓሰብ ከይደ፣ 10 ግዜ ድዩ 11 ግዜ ባጽዕ ከይደ፣ ክለምዳ ሒኽ ኢለ ዝኣበይትና ኣብ ዓለም ተልያ እንታይ እያ? ምሕንባስ። ኣሰና ትፍትኒ ግን፣ ትፍትኒ፣ ትዘርግዮ። ጨብረቕረቕ። እወ። ጨብረቕረቕ ክብል ውዕል ኣብኡ። ሽዑ ጸሎሎ መሲለ መጽእ፣ እንታይ ኣነስ እዛ ነብሰይ ጽብቕቲ ጻዕዳ ሸሽ መሲለ ቀንየ፣ ባጽዕ ከድካ ኸዓ ታታ ኢኻ ትብል። እወ። ሽዑ ገለ መለታት ቅብጥሮት ኣለካ ናይ ባህሊ ገልመ ኬፍ ኣለዎ፣ ምሽ? እወ፣ ብባህሊ ብስራሕ ስለ ትኸዱ። እወ፣ ገለ ገለ ሽዑስ ኣብ ባሕሪ ተኸይደ ሽዑ ጸሎሎ መስል፣ ጸሎሎ ንኽመስል እየ ኣነ ኣትየ ባሕሪ፣ ኣኽ፣ ኣብያትኒ። በቃ ገዲፈዮ ሽዑ። በቃ ኣይፈትዋን እየ በቃ። ኣብዚ 2025 ገለ መደብ ክንገብር ኢና። ሰኑ ሓምቢሳ ትኽእለሉ ዋላ ሰርቲፊኬት ከነመርቐኪ ኢና ካብ ባጽዕ። ብሓቂ። ጽቡቕ። ናይ ሎማዓንቲ ውድድር ከመይ ተዳሊኹ ኣለኹም? መበል 12 መድረኽ። ኖ፣ ኮይና ኦሮማይ ማለት እዩ። ኖ፣ ኖ፣ ኣይሕምብስኒ፣ ኣሪ ኣይክእላን ደሓን፣ እሱ ጥራሕ ደይ ክኸውን ይኽእል እዩ። ኣይ፣ ምሕንባስ ጥራሕ ደይ ተስፋ ክኸውን ገብር፣ ኣሰይ፣ ከምኡ ተልካ፣ ኣሪ፣ ወይ። እምበር ልበይ መሊስካያ እምበር፣ በቃ፣ ፎርፋይ ተሳዒረ ነይረ ማለት እዩ። ሰኒተይ፣ በሊ፣ ኣብ መወዳእታ ንኹሎም ደገፍቲ ኣብ ውሽጢ ሃገርና ወጻእን ዝርከብ ኩሉ ተኸታታላይ ናይ ህድሞና ነባሪት ብሓፈሻ ንመላእ ህዝቢ ኤርትራን ኩሉ ተኸታታላይ ናይዚ መደብን ብምኽንያት እዚ ክቡር በዓል ሓድሽ ዓመት መጻና ኣሎ፣ በዓል ልደት እውን መጻና ኣሎ። ሰናይ ምንየትኪ ክትገልጺ ሰላምታን ምንየትኪ ክትገልጽሎም ናትኪ ጽቡቕ ዝኾነ ተስፋታት ከኣ ንተኸታተልቲ ክትህቢ። ኣብ መላእ ዓለም ትርከቡ ክቡራት ተኸታተልተይ ከመይ ኣለኹም? በሉ ኣብዛ ዝሓለፈት ዓመት ዘይገበርናዮ ነገር ወይ እውን መዲብናዮ ዘይሰለጠና ነገር ወይ እውን ብዙሕ ነገራት ዝኸሰርናዮ ወይ ብጥዕናና ድዩ ኣብ ህይወትኩም ብሓፈሻዊ ልዕሊ ኩሉ ኣምላኽ እዛ ሞት ጥሕል ኢለ እንድየ ወፂኤያ። ልዕሊ ኩሉ ኣብ ዓለም ዝምነየልኩም ጥዕና፣ ጥዕና እንተረኺብካያ ኣይትርዳእካን ኮይና እምበር ጥዕና መዓስ ኢኻ እስከ ትብህጋ? ምስ ሓመምካ፣ ምስ ተቐርቀርካ። ስለዚ ንዝመጽእ ዓመት ሰብ ሙሉእ ጥዕና፣ ወነንቲ ጥዕና፣ ቅሱናት ክትኮኑ፣ ኣብ ህይወትኩም ፍቕርን ስኒትን ዘለዎ ዓመት ክኾነልኩም ይምነየልኩም። ኣሜን። ሟህ፣ ተኸታተልቲ ሽኮራት፣ ኣሜን፣ ኣቱም ሽኮራት ዶ በሉልና፣ ንሕና እውን ከምኡ ኣይሰኣነና። ኣሜን፣ ሰላም። ርሑስ ሓድሽ ዓመት ይግበረልና። ንዓኽን ንመላእ ስድራ ቤትክን ምስ እዞም ምቁራት ደቅኽን ብሓፈሻ ወድኽን ኮላይ ምስ ኩሎም ፈተውትኽን ርሑስ ሓድሽ ዓመት። ኣሜን። ቴንክ ዩ ኤሪ ሓወይ፣ ንዓኻን ስድራ ቤትካን ተመስገን። እግዚኣብሔር ይመስገን። ብጸሎትኩም ዝያዳይ። ቴንክ ዩ። ቴንክ ዩ ሰና ሓፍተይ። ናይ ኣፍሪቃ ቢኒ ጅግና፣ ቢኒ ጅግና፣ ቢኒ ጅግና፣ ቢኒ ጅግና፣ ቢኒ ጅግና። ጽቡቕ። እሺ፣ ምስ ሰኑ ሰላምታ ዶ ተለዋዊጥክን ኣብ መንገዲ ተራኺብክን? እወ፣ ተራኺብና። እሺ፣ ከመይ ቀኒኺ? መርሓባ እሸተይ፣ ደሓን ዶ ቀኒኺ? ድርብርብ ኢኺ ኣቢልኪ። ዋ፣ ተኮባኖ። ወላ ሓንቲ መሕለፊ የብሉን ቁሪ። የብሉን። ከመይ ቀኒኺ እሸተይ? ናብዚኣ ክንቀርብ ኢና። ጽቡቕ። በሊ፣ ብመጀመርታ መበል 12 መድረኽ ኢና ተቐሪብና ዘለና። መጀመርያ ንተኸታተልቲ ሰላም ክትብል እሞ ዕድል ክህበኪ። ብድሕሪኡ ናብቲ ዝሓለፈ ዝነበረ ውድድራት ከመይ ነይሩ? ናይ ሎሚ ኸ ከመይ ተዳሊኹሉ ኣለኺ? ኣጠቓሊልካ ክትመልስለይ። ሕራይ። መጀመርያ ደቂ ኤረይ ሽኮሪናታት ኣብ ዘለኹሞ ሰላምን ጥዕናን ቅሳነትን ይገብረልኩም። ንዓና ኸኣ ይግበረልና። ኣሜን። እት ክል ኣካን ወላ ዲባ ትፈናተ ኣካናት ንገበእኩም ትርኡና ለህሌኩም መእይዳትና ወጀምሁርና ዳላ ዲባ ህሌኩም ሰላም፣ ዓፍየት ወጸሮት እተምነብልኩም። ኣሜን፣ ኣሜን። እቲ ዝሓለፈ ውድድር ዝነበረ ብጣዕሚ ከቢድ ውድድር። እወ፣ መበል 11 መድረኽ። እወ፣ ከባድ እያ ነይራ። ብዝኾነ ከምቲ ዝረኣኻዮ ናይ መዓልቲ ጉዳይና ወዲእና ናብዛ መዓልቲ እዚኣ ሰጊርና ኣለና ማለት እዩ። እወ። ናይ ሕጂ ከኣኒ እንሻኣላህ ብእዝኒላህ ልከሪም ክንዕወት እየ ዝምነ። ጽቡቕ። መበል 12 መድረኽ ከመይ ተዳሊኹ ኣሎ? ትጽቢታትክ እንታይ ነይሩ? ሰዓታት ከኣ ካብቲ ንቡር ነካይዶ ኣሎ ከኣ ኣምሲ ኣቢልናዮ ኣለና። ካብቲ ናይ ቅድሚ ሕጂ ግምታትክ እንታይ ነይሩ ዓሽተይ? ዋ፣ ኣነስ ወረ ናበይ ኢና ኢልካ ከነ መስመር ኤክስፖ ምስ ሓዝና? ንኣልያ ቦርቶ እወ፣ ወሲዶምና ነፋሪት ክንስቀል ኢና ኢለና። ነፋሪት ምዝዋር ዶ መሲላትክ እታ ውድድር? ትስቐል ኣቢላ ነፋሪት። ከይጽልመተክን ኢልና እኳ ኢና እምበር ኣብ ቀትርስ ክንገብራ ኢናስ። ባቃ ኣልዕለአን ከይትብልና ከለና ጸኒሕና እተን ነፈርቲ። ዝኾነ ግን ኣብዚ ጽቡቕ ቦታ መጺና፣ ንኾርዓሉ ቦታና እዚ እዩ። ዕድለኛታት ኢና። ጽቡቕ። ዓወት ከኣ ንምነ። ጽቡቕ። በሊ ኣብ መወዳእታ ንኹሎም ደገፍትኽን ብሓፈሻ ንኹሎም ተኸታተልቲ ንመላእ ህዝቢ ኤርትራ ውሽጢ ሃገርና ወጻእን ብምኽንያት ሓድሽ ዓመት ርሑስ ሓድሽ ዓመት ክትብልዮ መበል 2025 ኢና በጺሕና ዘለና። መልእኽቲ ናባኺ ዓሽተይ ብዝመረጽክዮ። ሕራይ። ሓዳሽ ዓመት ዝተረፋ የብላን። መጽያትና እያ። ሰሙናት እዩ። እወ፣ መጽያትና እያ። ብሰላም ንቀበላ። ንጽንሓያ። ኣሜን። እዛ ኸኣ ብሰላም ትምጻኣና። ኣሜን። ዓመተ ሰላምን ራህዋን ቅሳነትን ክገብረልና፣ ዓመተ ህንጻን ዓመተ ልምዓትን ክኾነልና ኸኣ ይምነ። ኣሜን። ሰነት ኬር ወበርከት ዳላ ዲባ ህሌኩም፣ ውላድ ዓጀ ጻዕዳ፣ ውላድ ኤርትርያ ጻዕዳ፣ ኣካን ለዲባ ህሌኩም፣ ሰነት ሓዳስ፣ ሰነት ኬር ወበርከት ወሰነት ሰላም ወጸሮት ትግባእ ግልና እብል። ኣሜን። ሽክራን። ኣሜን። ዓሸተይ ጽቡቕ። በለ ጽቡቕ ዕድል ንዓኽን ንመላእ ስድራ ቤትክን ከኣ ርሑስ ሓድሽ ዓመት። ኣሚን፣ ኣሚን። ርሑስ ሓድሽ ዓመት። ኣሚን። ዓሸተይ ኩሉ ሰሰናይ። ምስ ስድራኻ፣ ምስ ደቅኻ፣ ምስ ኩሉ ፈታዊኻን ኣብ ውሽጥን ኣብ ወጻእን ዘሎ ህዝቢ ኤርትራ ከኣ ንዓኻ ከኣኒ ኣሜን። ርሑስ ሓድሽ ዓመት እምነየልካ። ኣሜን። ንኹልኹም ከኣ ምሳና ትሰርሑ ዘለኹም ካሜራማናት ደቅና ንብምልእኹም ርሑስ ሓድሽ ዓመት እብለኩም። ጽቡቕ። የቐንየልና ዓሸተይ። ክብረት ሃብል። ጽቡቕ። የቐንየልና። ገንዘብኩም። ደጊመ ስለ ምክትታልኩም ኣዝየ የመስግን። ከምዚ ዓሻ ሓፍተይ ትጠቕሶ ዝጸንሐት፣ ብሓፈሻ ህድሞና ቲም ነዚ ስራሕ እዚ ክውን ዝገብሩ ቀረጽቲ ካሜራማን ኣሕዋትና ድማ ምስ መላእ ስድራ ቤቶም ምስ ኩሎም ፈተውቶም ርሑስ ሓድሽ ዓመት ክንብል ንፈቱ። ናይ ኣፍሪቃ ቢኒ ጅግና፣ ቢኒ ጅግና፣ ቢኒ ጅግና፣ ቢኒ ጅግና፣ ቢኒ ጅግና። ኣጆኺ ሄሉ፣ ውርድ በሊ። ክቆጽር መታን። ሰለስተ፣ ክልተ፣ ሓደ። እናሻዕ ዝደግሰካ ዘይልመድ ነገር። ሕማቕ ባህሪ ይኾን። ኣደ እያ። ሓብሓቢት ሓፍተይ እያ። ኣደ እያ። ንዝናና ክነጻጽ። እቲ ዘሎ ስምዒታት ብሓፈሻ ክረአ ከሎ፣ እቲ ብሓንሳብ ዘሕልፍኦ ሓያል ዝኾነ ፍቕርን ምውህሃድን ልዑል ናፍቖት ስለ ዝፈጥረለን ግድን እዩ ውሽጣዊ ስምዒታተን ክትንከፍ። ናይ ኣፍሪቃ ቢኒ ጅግና፣ ቢኒ ጅግና፣ ቢኒ ጅግና፣ ቢኒ ጅግና፣ ቢኒ።